بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. اللهم لا علم لنا إلا ما علمتنا إنك أنت العليم الحكيم. اللهم علمنا ما ينفعنا وانفعنا بما علمتنا وزدنا علما وأرنا الحق حقا وارزقنا اتباعه وأرنا الباطل باطلا وارزقنا اجتنابه واجعلنا ممن يستمعون القول فيتبعون أحسنه وأدخلنا برحمتك في عبادك الصالحين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። እምበኣርከስ ከምዚ ኣርእስቲ ትርእይዎ ዘለኹም ብዛዕባ هجرة النبي محمد صلى الله عليه وسلم፣ ሎማዓንቲ 1 ሙሓረም 1 ሂጅራ 1442 ኣቲና ማለት እዩ። نسأل الله سبحانه وتعالى أن يجعل فيه خيرا كثيرا. وطبعا ንሕና ኩሉ ግዜ እስልምና ኩሉ ነገር ታሪኽ ኣቐሚጥዎ ማለት እዩ። ፍልይ ዘብለና ንሕና ከሙስሊሚን هجرة الرسول صلى الله عليه وسلم ወይ ድማ ረሱል صلى الله عليه وسلم ስደት ተሰደደሉ ካብ መካ ናብ መዲና ብዙሕ ታሪኽ ዘለዎ ማለት እዩ። ኣብዚ ሂጅራ እዚ ብኣቋፃፅራ ሂጅሪ ማለት እዩ። ኩሉ ነገር ኣቋፃፅራና ረመዳንና ይኹን ሓጅና ይኹን ብናይ ካልእ ኣቋፃፅራ ኣይንቆፅርን። ክንሓስብ እንከለና ናይ ግድን ብሂጅሪ ኢና ንቆፅር ማለት እዩ። ስለዚ እዚ ሂጅሪ 1442 እስልምና ዝወረደሉ ዝመፀሉ ዘይኮነ፣ ረሱል صلى الله عليه وسلم ካብ መካ ንመዲና ዝሃጀረሉ ማለት እዩ። ብዙሕ ሽግር ኣሕሊፉ رب العالمين ዝፈቐደሉ ካብ መካ ተሰደድ። ምክንያቱ ብዙሕ ሽግር ስለ ዘቅረብሉ፣ ብዙሕ ሽግር፣ ብዙሕ ኣዛ ወይ ድማ ብዙሕ ፀገማት፣ ደቂ መካ ነቲ ዲን እስልምና ምስ መፀ ንዕኡ ንሰሓባን ብዙሕ ስለ ዝወረዶም፣ መጀመርታ ሂጅራ ነይሩ። طبعا ናይ هجرة الأولى والهجرة الثانية ማለት እዩ ዝበሃል። ቀዳማይ ሂጅራ ነይሩ፣ ክልተ ግዜ ናብ ሂጅራ ናብ ሓበሻ ነይሩ። እዚ ግን ንሂጅራ ናይ ረሱል صلى الله عليه وسلم፣ እቶም ካልኦት ሰሓባ እዮም መጀመርታ ሃጂሮም ነይሮም ናብ ሓበሻ፣ ናብ أرض الحبشة ማለት እዩ። እዚ ግን ረሱል صلى الله عليه وسلم ካብ መካ ናብ መዲና ዝኸደሉ፣ ድሕሪኡ ኣቋፃፅራ ናይ እስልምና በዚ ዓመት እዚ ዝተጀመረ ማለት እዩ። طبعا ፋጥማ حبيبتي ብዓረብኛ ድዩ ብትግርኛ ኢልኪ ሓቲትኪ ነርኪ፣ بارك الله فيك። ብትግርኛ ሓሲበዮ፣ طبعا ብዓረብኛ ስለ ዝነብብ ከኣኒ እቶም ዓረብኛ ክሰምዑ ዝደልዩ إن شاء الله ብኡ ክከታተልዎ ተስፋ ይገብር። الهجرة النبوية الشريفة ዝብል ማለት እዩ። እንዳንበብኩ እየ ክገልፆ። طبعا እዚ ታሪክ ናሃቱ ከመይ ኢሉ ከም ዝመፀ ዝገልፀልና ማለት እዩ። لقد كانت هجرة النبوة في مكة المشرفة إلى المدينة المنورة። ካብ መካ ክብርቲ ዝኾነት መካ ማለት እዩ፣ እስልምና ዝወረደሉ ቦታ፣ ረሱል صلى الله عليه وسلم ተወለደሉ ቦታ፣ ረሱል صلى الله عليه وسلم ዝዓበየሉ፣ ቤተሰቡ ዝነበረሉ፣ ህዝቡ ዝነበረሉ፣ መጀመርታ ዝፈልጦ ህዝቢ ማለት እዩ። መካ ኮይኑ ናብ መዲና ተሰደድ ወይ ድማ ኪድ ናብኡ ኢሉ ተእዛዝ ምስ መጾ ማለት እዩ። እዚ طبعا እዚ ሓደስ እዚ ወይ ድማ እዚ ኩነታት እዚ ዝተረኸበ ከዓኒ ኣገዳሲ ሓደስ ምዃኑ፣ حدثا تاريخيا عظيما፣ ዓቢ ታሪክ ዝኾነ፣ ታሪካዊ ዝኾነ ግዜን ቦታን ኩነታትን ማለት እዩ። ولم تكن كأي حدث، فقد كانت فيصلا بين مرحلتين من مراحل الدعوة الإسلامية، هما المرحلة المكية والمرحلة المدنية. እዚ ግዜ እዚ طبعا እዚ ሂጅራ እዚ ከዓኒ እንታይ ዝፈሊ ማለት እዩ? እቲ ናይ ፐሪየድ ወይ ድማ ናይ ግዜ ዝነበረ مرحلة الدعوة፣ ዳዕዋ ረሱል صلى الله عليه وسلم ኣብ መካ ኮይኑ ዝገብሮ ዝነበረ ሓሊፉ ናብ ካልኣይ ናብ መዲና ዝኸደሉ ናይ ዳዕዋ ወይ ድማ ናይ መፀዋዕታ። ዳዕዋ ክበሃል እንከሎ መፀዋዕታ ማለት እዩ። ዳዕዋ፣ ሓደ ሰብ ዳዕዋ ክትገብሮ ከለኻ፣ ንኣብነት ሕጂ ዳዕዋ ገይረ ኣለኹ ንእከለ ተልካ ዕድመ ማለት እዩ። ክትዕድሞ ከለኻ ነቲ ህዝቢ ይዕድሞ ነይሩ። ረሱል صلى الله عليه وسلم መልእኽተኛ ስለ ዝኾነ፣ ኣነ እዚ መልእኽቲ እዚ ሒዘልኩም ኣለኹ፣ እስልምና ዝበሃል ቁርኣን ከምዚ ኣሎ፣ ተኸተሉ ኢሉ ዝሓትት ዝነበረ ወይ ዝዕድም ዝነበረ ግዜ ማለት እዩ። إذ كانت عظمة الأحداث تقاس بعظمة ما جرى فيها والقائمين بها. እዚ ኩነታት እዚ طبعا ዓብዩ ዝቁፀር በቶም ሰባት ክቡራትን ዓበይትን ዝኾኑ ረሱል صلى الله عليه وسلم፣ ምስኡ ከዓ طبعا ክኸይድ ከሎ ኣቡበከር ስዲቅ ነይሩ፣ ክንመፅእ ኢና ክንዝክሮ ኢና። ከምኡ ከዓ እቲ ቦታን እቲ ኩሉ ኣሕዋል ዝገልፅ ማለት እዩ። فقد كان القائم بالحدث هو أشرف وأعظم الخلق رسول الله صلى الله عليه وسلم، ولا أشرف مكانا وأعظم من مكة والمدينة. وقد غيرت الهجرة النبوية مجرى التاريخ، وحملت في طياتها معاني التضحية والصحبة والصبر والنصر والتوكل والإخاء، وجعلها الله طريقا للنصرة والعزة ورفع راية الإسلام وتشييد دولته، قال الله تعالى في آياته. ስለዚ እዚ ፔሪየድ እዚ ወይ ድማ እዚ ግዜ እዚ ማለት እዩ እንታይ ነይሩ? እቲ ዓዚም ዝኾነ ክቡር ዝኾነ ነቢና ሙሓመድ ሰለላሁ ዐለይሂ ወሰለም፣ ኣዕዘሙ ልበሸር፣ ካብ ኩሉ ወዲ ኣዳም ዝበለጸ ዝኸበረ ሙሓመድ ሰለላሁ ዐለይሂ ወሰለም፣ ከምቲ ኩላህና ንፈልጦ ማለት ኢና፣ እሱ ዘለዎ ታሪኽ ማለት እዩ። ናሃቱ ስደት ናይ ነቢና ሙሓመድ ሰለላሁ ዐለይሂ ወሰለም ከመይ ገይሩ ካብ መካ ንመዲና ከም ተሰደደ፣ ወንምንታይ እዩ ኸዓ ተሰዲዱ፣ ስጋብ ክንደየናይ ተድሕያ፣ ስጋብ ክንደየናይ ሰብሪ፣ ስጋብ ክንደየናይ ትዕግስቲ፣ ስጋብ ክንደየናይ ብዙሕ መስዋእትነት ከም ዝኸፈለ ረሱል ሰለላሁ ዐለይሂ ወሰለም ምስቶም ሰሓባ ነዚ ዲን እዚ ኣብዚ ዓለማዊ ከምዚ ሕጂ ንሪኦ ዘለና ዓለማዊ ንክኸውን ማለት እዩ። ስለዚ ረሱል ሰለላሁ ዐለይሂ ወሰለም ሕጂ ጠብዓን ሓሙስ ምሸት እዩ ከማነይ፣ ካብ ሎማዓንቲ ሓሙስ ምሸት ጀሚርና ኩሉ ግዜ ሰላት ዓለ ነቢ ክነብዝሕ ከም ዘለና ማለት እዩ። እዚ ሓደ ካብቲ ናህና ግዴታ መሓባና ንገልጸሉ ወምስጋናና ንገልጸሉ ነዚ ነቢ ሙሓመድ ሰለላሁ ዐለይሂ ወሰለም፣ ያኒ ቁረተ ኣዕዩንና፣ ብጣዕሚ ንፈትዎን ብጣዕሚ ነፍቅሮን ብጣዕሚ ሃንቀውታ ዮም ልቅያማ መዓስ ኢና ክንሪኦ ነዚ ረሱል ሰለላሁ ዐለይሂ ወሰለም፣ መዓስ ኢና ካብቲ ኢዱ ማይ ከስትየና፣ ያኒ ነሽረቡ ሸርበተን ምን ኣልሓውድ፣ ባዕሉ ከስትየና ረሱል ሰለላሁ ዐለይሂ ወሰለም፣ ላ ነዝመኡ ባዕዳሃ ኣበዳ፣ ዘይንጸምኣሉ ድሕሪኡ፣ ጽምኣት ዝበሃል ዘይስምዓና ድሕሪኡ፣ ኩሉ ግዜ ናይ ኩሉ እስላማይ ትምኒትን ናይ ኩሉ እስላማይ ድልየትን ናይ ኩሉ እስላማይ ዱዓን ኩሉ ግዜ ዝልምኖ ማለት እዩ። በቲ ሰላት ዓን ነቢ ሰለላሁ ዐለይሂ ወሰለም ምብዛሕ፣ በቲ ከኣ ድሕሪ ኩሉ ኣዛን ክእዘን እንከሎ፣ ምስ ወደአ ማለት እዩ፣ ኣላሁማ ሰሊ ዓላ ነቢና ሙሓመድ ኢልና ድሓር፣ ኣላሁማ ረቢ ሃዚህ ዳዕወት ታማ ወኣቲ ሙሓመደን ኣልወሲለተ ወልፈዲላ ወብዓትሁ ኣላሁማ ኣልመቃም ኣልመሕሙድ ኣለዚ ወዓድተህ ኢነከ ላ ትኽሊፉ ልሚዓድ ንብል። ንምንታይ ኢና? መታን ናቱ ሸፋዓ ክበጽሐና፣ መታን ናይ ረሱል ሰለላሁ ዐለይሂ ወሰለም ገጹ ክንሪኦ፣ ብርሃን ዝኾነ ገጽ ዝነበሮ ሰለላሁ ዐለይሂ ወሰለም፣ ከምቲ ኣብ ኩሉ ሪዋያታት ዝግለጸልና፣ ዝረኣዮ ሰብ ዝፈትዎ፣ ጽቡቕ ኣኽላቕ ዝነበሮ ሙሓመድ ሰለላሁ ዐለይሂ ወሰለም፣ ሽሙ ጥዑም፣ ታሪኹ ጥዑም፣ ስርሑ ጽቡቕ፣ ራሕመተን ሊልዓለሚን፣ ረብል ዓለሚን፣ ወማ ኣርሰልናከ ኢላ ራሕመተን ሊልዓለሚን ኢሉ ረብል ዓለሚን ኣብ ቁርኣን ዝመስከረሉ፣ ወኢነከ ለዓላ ኹሉቂን ዓዚም ኢሉ ረብል ዓለሚን ዝመስከረሉ ነቢ ሙሓመድ ሰለላሁ ዐለይሂ ወሰለም ብዙሕ ተጸሪፉ፣ ብዙሕ ተዋሪዱ፣ ብዙሕ ሽግር ኣሕሊፉ፣ ላኪን ነቲ ዲኑ ከብጽሖ ኣለኒ ስጋብ መጠረሽትኡ ኢሉ ተዓጢቑ፣ ለይትን ቀትርን ከየዕረፈ፣ ለይትን ቀትርን ዱዓ ክገብርን ዚክሪ ክገብርን ረቢ ከመስግንን፣ እግሩ ስጋብ ዝሓብጥ፣ ስጋብ ማይ ቲፍ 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 ኢሉ ዝብል ለይቲ ክሰግድ ክትሪኦ ከላ፣ ዓኢሻ ረዲየላሁ ዓንሃ፣ ያ ረሱሉላህ፣ እንታይ ኢኻ ኮንካ? ረብል ዓለሚን እዚ ኩሉ ቀፊሩልካሲ እንታይ ኣለዎ ዘይትዕርፍ ተበለቶ፣ ንምንታይ ከምዚ ትሽገር ኣለካ ተበለቶ፣ ኣላ ኣኩኑ ዓብደን ሸኩራ ኢሉ። ኣነስ መመስጋናይ ዶ ክኸውን ኣይግብኣንን? እዚ ኩሉ ንዓይ ሂቡኒ ረቢ፣ እዚ ኩሉ ንዓይ ኣብዚ ብጺሑኒ። ምኽንያቱ ኣብ ኣዱሓ ክንቀርእ ከለና፣ ኩሉ ብዛዕባ ረሱል ሰለላሁ ዐለይሂ ወሰለም፣ ሱረት ልእንሽራሕ ክንቀርእ ከለና፣ ኣለም ነሽራሕ ለከ ሰድረክ ወወዳዕና ዓንከ ዊዝረክ ኣለዚ ኣንቀደ ዛህረክ ወረፋዕና ለከ ዚክረክ ፈኢነ መዓል ዑስሪ ዩስራ፣ ኢነ መዓል ዑስሪ ዩስራ ተባሂሉ ረሱል ሰለላሁ ዐለይሂ ወሰለም። ያኒ፣ ኣብ ብዙሕ ኣያታት ዝገልጽ ናይ ረሱል ሰለላሁ ዐለይሂ ወሰለም፣ ተዛሪብካ ዘይውዳእ፣ ኣዕሊልካ ዘይውዳእ፣ ገሊጽካ ዘይውዳእ፣ ነቢ ሙሓመድ ሰለላሁ ዐለይሂ ወሰለም፣ ናይ ኩሎም ኣንብያታት ጸሓይ ዝኾነ፣ ኩላቶም ከዋኽብ ክኾኑ ከለዉ፣ ንሱ ኸኣ ጸሓይ ናይ ኩሎም ኣንብያታት ዝኾነ፣ ካብ ቀደም ኣትሒዞም ብዙሓት ጸላእቲ ኣለዎ። ኩሉ ግዜ ምስ ጸርፍዎ ጸላእቲ ኣለዉ፣ ብኡ ዝቐንኡ ጸላእቲ ኣለዉ፣ ብኡ ዝሕስዱ ጸላእቲ ኣለዉ፣ ስጋብ ሎሚ ማለት እዮም። ዝረብሑን ዘይረብሑን መዓልታዊ ሽሙ እንዳልዐሉ ክዛረቡ እንከለዉ፣ ግን ንሱ ግን ኩሉ ግዜ ናሃቱ ሓቅነትን ናሃቱ ሽሙን ላዕሊ እዩ ማለት እዩ። ማንም ማንም ንረሱል ሰለላሁ ዐለይሂ ወሰለም ከርክበሉ ኣይኽእልን እዩ። ንምንታይ? ምስቲ ሓያል ዝኾነ ጎይታ ስብሓነሁ ወተዓላ ስለ ተደጊፉ ስለ ዝነበረ፣ ናሃቱ ተኸታላይ፣ ናይ ረቢ ተኸታላይ ስለ ዝኾነ፣ ኩሉ ነገር ሰኺሩሉ ማለት እዩ። ሰለላሁ ዐለይሂ ወሰለም። ስለዚ፣ ብዛዕባኡ ኣዕሊልካ፣ ብዛዕባ ሲረት ነቢ ሙሓመድ ሰለላሁ ዐለይሂ ወሰለም ኣዕሊልካ ዝውዳእ ኣይኮነን። ስለዚ ካብ ሎማዓንቲ ጀሚርና ሰለላሁ ዐለይሂ ወሰለም፣ ኣላሁመ ሰሊ ወሰልም ዓላ ነቢና ሙሓመድ ወዓላ ኣሊ ሙሓመድ ከማ ሰለይተ ዓላ ኢብራሂም ወዓላ ኣሊ ኢብራሂም ወባሪክ ዓላ ነቢና ሙሓመድ ወዓላ ኣሊ ሙሓመድ ከማ ባረክተ ዓላ ኢብራሂም ወዓላ ኣሊ ኢብራሂም ፊል ዓለሚነ ኢነከ ሓሚዱን መጂድ። ነስኣሉላህ ስብሓነሁ ወተዓላ እዚ ሰላት እዚ፣ እዚ ዚክሪ እዚ የውም ኣልቅያማ ብርሃን ኮይኑ ንኹላትና ክጸንሐና ረቢ ይልምኖ። ኣላሁመ ኣሚን። ስለዚ እዚ ህጅራ እዚ ኸኣ ረብል ዓለሚን ዓቢ ሓደስ ከም ምዃኑ ኣብ ታሪኽ ተመዝጊቡ ማለት እዩ። ኣላህ ስብሓነሁ ወተዓላ እንታይ ኢልዎ ኣብ ቁርኣን ኣብ ሱረት ተውባ ኣያ 40፣ إلا تنصروه فقد نصره الله إذ أخرجه الذين كفروا ثاني اثنين إذ هما في الغار إذ يقول لصاحبه لا تحزن إن الله معنا فأنزل الله سكينته عليه وأيده بجنود لم تروها وجعل كلمة الذين كفروا السفلى وكلمة الله هي العليا والله عزيز حكيم. ስብሓንላህ፣ እዚ ኣያት እዚ ዝቕራእ ስጋብ ዘለኣለም ኩሉ ግዜ ንሕና ከማን ክንዝክሮ ዝግብኣና፣ ኩሉ ግዜ ንሕና በቲ ናይ ሱነት ረሱል ዐለይሂ ሰለም ተኸተልቲ እንድሕር ኮይንና እዮም ጸላእቲ ንእስልምና መዓንጦም ሕርር ዝብል። ንሕና ካብቲ ዲን ክንርሕቅ ከለና ግን፣ ንሕና ካብቲ እስልምና ክንርሕቅ ከለና ግን፣ ንሃቶም ኮራኹር ክንከውን ከለና ግን ታሕጓሶም ይኸውን ማለት እዩ። ኩሉ ግዜ ካብቲ ቁርኣንን ካብ ሱናን እንድሕር ዘይርሕቅና ግን ንሕና ኩሉ ግዜ ልዕሊ ኩሉ ሰብ ኢና ንኸውን። ንምንታይ? በቲ ዲንና፣ በቲ ኣኽላቕና፣ ብሕማቕ ዘይኮንና ክንዝከር፣ ብሕማቕ ዘይኮንና ክነርኢ፣ በቲ ኣኽላቕ ናይ ረሱል ዐለይሂ ሰለም እንድሕር ምስ ኩሉ ሰብ ንቐርብ ኮይንና ከዓኒ ምስ ጸላእቲ ረሱል ዐለይሂ ሰለም ይኹኑ ምስ ጸላእቲ እስልምና ይኹኑ ማንም ሰብ ከርክበልካ ይኽእልን እዩ። ለኣኑ እዚ እስልምና ራሕማ እዩ መጺኡ ንኩሉ ሰብ፣ ራሕመተን ሊልዓለሚን እዩ መጺኡ፣ ንማንም ንሓደ ንሓደ ኣይኮነን። ስለዚ ንሕና ኩሉ ግዜ ግን ንሕና ድሕሪ ሰብ ንተርፍ ዘለና ለኣኑ ካብቲ ዲንና ስለ ዝረሓቕና፣ ካብቲ ተግባር ናይ ረሱል ሰለላሁ ዐለይሂ ወሰለም ስለ ዝረሓቕና፣ ኣብ ኩሉ ሸነኻት ህይወትና ስንፈትን ሕምቀትን ጉድለትን ውርደትን ዝረኣይ ዘሎ ኣብ ህይወትና ማለት እዩ። እዚ ዝኣምሰለ ነቢ ክንደይ ነገር ኣሕሊፉ ማለት እዩ ንዓና፣ እዚ ዲን እዚ፣ እዚ ሃይማኖት እዚ ክበጽሓና ንዓና ንኩሉ ሰብን ማለት እዩ። ስለዚ ረብል ዓለሚን እንታይ ኢሉ? إلا تنصروه። ሕጂ እውን ንዓና ዘረባ እዚ ንዕኦም ጥራይ ዘይኮነ፣ ኣብ ቁረሽ ዝነበሩ ዘይኮነ፣ ነቶም ሙእሚኒን ንዕኦም ጥራይ ዘይኮነ፣ ንዓና ከማነይ። ኣንቱም ኢማነኛታት፣ ኩሉ ግዜ ነዚ ነቢ ናትኩም እዚ እንድሕር ዘይትሕግዝዎ ኮንኩም፣ إلا تنصروه፣ ነስር ማለት ትድግፎን ትሕግዞን ማለት እዩ። ምክንያቱ ሱና ናይ ረሱል ሰለላሁ ዐለይሂ ወሰለም ክነፍልጥ እንከለና፣ ቢድዓ ክነርሕቕ እንከለና፣ እዚ ነስር ንረሱል ሰለላሁ ዐለይሂ ወሰለም ማለት እዩ። ምክንያቱ ያ ኣንቱም ሙእሚኒን ናተይ ተኸቲልኩም ኪዱ፣ ኣንቱም እስላም ናተይ ተኸቲልኩም ኪዱ፣ ኣነ ዝፈትዎ ፍተዉ፣ ኣነ ዝጸልኦ ጽልኡ ስለ ዝበለና፣ ረሱል ሰለላሁ ዐለይሂ ወሰለም ኢሉ፣ خيركم لأهله وأنا خيركم لأهلي، خيركم لأهله وأنا خيركم لأهلي። ኣንቱም ሰብኡት፣ ኣንቱም ሓዳር ዘለኩም፣ ኣነ ንስኻትኩም እቲ ዝበለጸ ዝበሃል ኣብ ገገዝኡ ኣብ ሓዳሩ ንፉዕ ዝኾነ ኢሉ ረሱል ሰለላሁ ዐለይሂ ወሰለም። ኣነ ኸኣ ንቤተሰበይን ንገዛይን ጥዑይ ነይረ ኢሉ። ስለዚ ነዚ ሱና እዚ ኣብ ተግባር ከርእዮ ዝደሊ ማለት እዩ። ንረሱል ሰለላሁ ዐለይሂ ወሰለም ዝፈቱ እንድሕር ኮይኑ ናይ ግድን ኣብ ገዝኡ ጽቡቕ ክኸውን እዩ፣ ጥዑይ ክኸውን እዩ፣ ሓቀኛ ክኸውን እዩ፣ ኣይዘልምን እዩ፣ ኣይብድልን እዩ፣ ወላ ንሰበይቱ፣ ወላ ንደቁ፣ ወላ ንኣሕዋቱ፣ ወላ ንኹሉ ማለት እዩ። ኣማ ንረሱል ሰለላሁ ዐለይሂ ወሰለም ዘይፈቱ፣ መሓባ ዘይብሉ፣ ነቲ ናይ ሱነት ረሱል ሰለላሁ ዐለይሂ ወሰለም ኣብ ተግባር ክረኣይ ዘይብሉ እንድሕር ኮይኑ ግን ከምዚ ሕጂ ዘለናዮ ውርደት ከምኡ ይረኣይ ማለት እዩ። ብዙሕ ነገር ይመጽእ። ስለዚ إلا تنصروه فقد نصره الله ኢሉ። ንስኻትኩም እንተዘይነሰርኩሞ ረብል ዓለሚን ነሲርዎ እዩ፣ ሓጊዝዎ እዩ። ስጋብ መጠረሽታ። إذ أخرجه الذين كفروا፣ እቶም ኩፋር ዝነበሩ ኣብ ቁረይሽ ዘውፅእዎ፣ ዝሰጎግዎ ማለት እዮም፣ ካብ ዓዱ፣ ካብ ሃገሩ። ያዕኒ ክንደይ ስደተኛ ኣሎ ሕጂ ኣብ ዓለም ማለት እዩ። ከይፈተወ ዓዱ ዝገድፍ፣ ህዝቡ ዝገድፍ፣ ገዝኡ ዝገድፍ፣ ንብረቱ ዝገድፍ፣ እንደገና ወፂኡ ኣብ ስደት፣ ኣብ ደይፈልጦ ቋንቋ፣ ኣብ ደይፈልጦ ሕብረተሰብ፣ ኩሉ ግዜ ስደተኛ እንዳተባሃለ፣ ኩሉ ግዜ ወፃእተኛ እንዳተባሃለ ዝነብር፣ ማንም ኣይጥዕሞምን እዩ። ግን ንዓላማን ንግዴታ ክኾነካ ከሎ፣ ሽግር ክበፅሓካ ከሎ፣ ናይ ግድን ሂጅራ ትገብር ኢኻ ማለት እዩ። ሂጅራ ማለት ትሃጅር፣ ትስደድ ማለት እዩ። ምናልባት ካልእ ትርጉም ሂጅራ ብትግርኛ ክህልዎ ይኽእል እዩ። ኣነ ግን ዝመጻለይ ግን ስደት እዩ። ካልእ እንድሕር ኣለዎ ኮይኑ፣ ጸሓፉለይ ኢኹም። ሂጅራ ዝሃጀረሉ ረሱል ሰለላሁ ዐለይሂ ወሰለም ማለት እዩ። ስለዚ فقد نصره الله إذ أخرجه الذين كفروا ثاني اثنين إذ هما في الغار። ክልቲኦም ማለት እዩ። ክልቲኦም መን እዮም? ረሱል ሰለላሁ ዐለይሂ ወሰለም ወኣቡበክር ስዲቅ። ኣቡበክር ስዲቅ ካልኣይ ኸሊፋ፣ ያዕኒ ሕብሪ ልኡማ ወይ ድማ ፍቱው ዝኾነ ኣብዚ ኡማ፣ ኡመት ሙሓመድ ሰለላሁ ዐለይሂ ወሰለም ኢሉ፣ ረሱል ሰለላሁ ዐለይሂ ወሰለም ኢሉ፣ ኸሊል ክገብር ተዝፍቀደኒ ነይሩ፣ ኣቡበከር ንስኻ ኢኻ ናተይ ኸሊል ትኸውን ኢልዎ። ብጣዕሚ ዝፈትዎ ዓርኩ ማለት እዩ። ዓርኪ፣ ናይ ብሓቂ ዕርክነት ትመሃረሉ። ብዛዕባ እዚኣ፣ ብዛዕባ ናይ ዕርክነት፣ ናይ ብሓቂ ዕርክነት ዝበሃል ክንዛረብ ተንደሊ ከማነይ ኣይምወዳእናዮን ነርና። ኣቡበከር ኣስዲቅ ተባሃለ። ንምንታይ እዩ? ለኣኑ ምን ኩትር ማ ኣማናይ፣ ምን ኩትር ማ ንረሱል ሰለላሁ ዐለይሂ ወሰለም መሓባን ፍቕርን ዝነበሮን ሓቅነት ዝነበሮን ዝገበረ እንተገበረ ረሱል ሰለላሁ ዐለይሂ ወሰለም ዓርክኻ ከምዚ ገይሩ እንድሕር ተባሂሉ ጋና ንረሱል ሰለላሁ ዐለይሂ ወሰለም ከይሓተቶ ኢሉ ዓርከይ ገይርዎ ዓርከይ እምበኣር ሓቁ እዩ ዝብል ማለት እዩ። ጋና ከይዱ ከማን ከረጋግጽ ኣይብልን ነይሩ። ኣስዲቅ መጀመርታ ካብቶም ኣዕርኽቱ ንረሱል ሰለላሁ ዐለይሂ ወሰለም ዝዝከር ማለት እዩ። ኣብዚ ኩነታት እዚ ብሕልፊ ከኣ ምስኡ ተሰደደ ማለት እዩ። إذ هما في الغار፣ ኣብታ በዓቲ ኣትዮም፣ ጋር ትበሃል በዓቲ ምስ ኣተዉ፣ إذ هما في الغار إذ يقول لصاحبه፣ ረሱል ሰለላሁ ዐለይሂ ወሰለም እንታይ ኢልዎ? ኣቡበከር ስዲቅ ምስ ደንገጸ ማለት እዩ። ደድሕሪኦም ከይዶም ከርክብዎም ምስ ኣበሉ፣ ምስ ከይመፁ ከይፈብልዎም ሲ፣ ከምዚ ድንን ኢሎም ተሪኦምና እኮ ያ ረሱሉላህ ክርእዩና እዮም ገለ ኢልዎ ኢልዎ። يعني لا تحزن، في الغار إذ يقول لصاحبه لا تحزن إن الله معنا። እዚኣ ንባዕላ እዛ ኣያ እዚኣ፣ ብስሚላህ። ሸር በልዎ ኢኹም፣ ማዕለሽ፣ ሸር በልዎ ኢኹም እስከ። ሎማዓንቲ ኣርኪብናሉ፣ ጠብዓን፣ ፍርቂ ለይቲ ከይኣተወ፣ መጀመርታ መዓልቲ ህጅራ ማለት እዩ። ስለዚ፣ ረሱል ሰለላሁ ዐለይሂ ወሰለም እንታይ ኢልዎ ማለት እዩ? إذ يقول لصاحبه፣ ንዓርኩ ክብሎ እንከሎ ማለት እዩ፣ لا تحزن إن الله معنا። ኩሉ ግዜ እዚ ኣያ እዚ እውን ንዓና እውን የዘኻኽረና እዩ። ኣብ ዝኾነ ኩነታት፣ ኣብ ኩሉ ኩነታት ክንሓስቦ ከለና እንታይ ዝሕዝን ኣለና? ረቢ ምሳና እንድሕር ኣሎ ኮይኑ ዝሕዝን ነገር ክህልወና ኣይክእልን እዩ። ብዙሕ ነገር ክሕዝነና ኩነታት ከጋጥመና ክእል እዩ። ብዙሕ ሽግር ክመፀና ክእል እዩ። ኣብዚ ዱንያ ብዘይ ሽግር ዝሕለፍ መዓልቲ የለን። ያዕኒ ኣብ መዓልቲ ከማነይ ካልእ ይትረፍ ፍርቂ መዓልቲ ተሓጒስካ ክትውዕል ከለኻ ኣጋ ምሸት ኣይትሕጎስን። ኣጋ ምሸት ዘይተሓጎስካ ክተምስን ከለኻ ንንግሁኡ ኸዓ ትሕጎስ። ሙሉእ ንሙሉእ ዝበሃል መዓልቲ ከማነይ ኣይትውዕለሉን ኢኻ። ያዕኒ ውሑድ ግዜታት ኢኻ ከምኡ ዝርከብ ማለት እዩ። ለኣኑ ኣዱንያ ዳር እብትላእ ስለ ዝኾነት፣ ናይ ፈተና ስለ ዝኾነት፣ ኩሉ ግዜ ዝሕዝን ነገር ኣይትሰኣንን እዩ ማለት እዩ። ፈኢልዎ ረሱል ሰለላሁ ዐለይሂ ወሰለም ንዓርኩ ንኣቡበከር ስዲቅ ማለት እዩ፣ لا تحزن إن الله معنا፣ ኣይትሕዘን ኢልዎ፣ إن الله معنا። فأنزل الله سكينته፣ ንረቢ ዝተኣማመነ ሰብ ከኣ ኩሉ ግዜ ጡማእኒና የውርደሉ፣ ሰኪና የውርደሉ። 100,000 ዓይነት ሽግር ክህልዎ ይኽእል እዩ፣ ግን ውሽጡ ተረጋጊኦ እዩ፣ ውሽጡ ቅሱን እዩ፣ ወላ ሓንቲ ኣይከውንን እዩ። ምኽንያቱ ረቢ ኣሎ ስለ ኢሉ ስለ ዝኣምን። ተዘሊሙ ድዩ፣ ጸገም ኣጋጢምዎ ድዩ፣ ኣብ ዝኾነ ኩሉ ግዜ ረቢ ኣሎ እንድሞ፣ ረቢ ይሰምዕ እንደሎን፣ ረቢ ይርኢ እንደሎን፣ ረቢ ይፈልጥ እንድዩ። ካብ ማንም ንላዕሊ ናይ ውሽጥን ናይ ደገን ናይ ኩሉ ዝፈልጥ፣ ናተይ ናትካ ናይ ኩሉ ሰብ ዝፈልጥ ጎይታ ኣሎ እንድዩ። እንታይ ዘጨንቕ ኣለኒ? ስለዚ ንረቢ ግደፎ ይበሃል፣ ንረቢ ሃቦ ይበሃል፣ ንዝኾነ ነገር ማለት እዩ። ስለዚ፣ فأنزل الله سكينته عليه وأيده፣ ንረሱል ሰለላሁ ዐለይሂ ወሰለም ኣብዚ ጽንኩር ኩነታት እዚ ረብል ዓለሚን ሰኪና ኣውሪድሉ፣ ወሓጊዙ፣ وأيده ከዓ ሓጊዝዎ። ብምንታይ ሓጊዝዎ? بجنود لم تروها፣ ብወታደራት ዘይረኣዩ ወታደር። ረብል ዓለሚን ብዙሕ ወታደር ኣለዎ፣ ብዙሕ ዝልእኾ ነገር ኣለዎ። በረካ ንባዕሉ ወታደር ይበሃል። ብዙሕ ነገር ወታደር ንሕና ብዓይንና ክንሪኦ ዘይንኽእል። ሱብሓነላህ። ስለዚ ረብል ዓለሚን ተኣምር ኣርእይዎ ማለት፣ بجنود لم تروها وجعل كلمة الذين كفروا፣ ነዞም ኩፋር ኩሉ ግዜ እቲ ንሳቶም ዝብልዎ ቃል ረብል ዓለሚን السفلى፣ ታሕታዊ ዝኾነ ናይ ሸይጣን ስለ ዝኾነ፣ ሕማቕ ስራሕ ስለ ዝኾነ፣ ረቢ ስለ ዘይፈትዎ፣ ረብል ዓለሚን ከዓ ኩሉ ግዜ ትሕቲ ኩሉ ይገብሮ ማለት እዩ። ነቲ ኢማነኛ ግን ኩሉ ግዜ እቲ ኢማን ናሃቱ፣ وكلمة الله፣ ምኽንያቱ በቲ ናይ ረቢ ቃል ስለ ኩሉ ግዜ ዝካየድ ማለት እዩ። وكلمة الله العليا፣ ኩሉ ግዜ እቲ ቃል ናይ ረቢ ላዕሊ እዩ። ለኣኑ ረብል ዓለሚን ላዕሊ እዩ። ኩሉ ምስ ረቢ ተጸግዐ ኸዓ ላዕሊ ይኸውን፣ ምስ ሸይጣን ተጸግዐ ኸዓ ታሕቲ ይኸውን። ሱብሓነላህ። وكلمة الله هي العليا والله عزيز حكيم። ኣላህ ስብሓነ ወተዓላ ዓዚዝ ዝኾነ፣ ሓኪም ዝኾነ፣ ቃድር ዝኾነ፣ ቀዊይ ዝኾነ፣ ዝኽእሎ ዘየለ ማለት እዩ። ليس كمثله شيء፣ ንዑ ዝመስል ዘየለ፣ ማንም ከርክበሉ ዘይክእል ረብል ዓለሚን ኩሉ كن فيكون፣ ብክልተ ቃል ኩን ተይልዎ ዝኸውን ነገር ኩሉ ማለት እዩ። ስለዚ፣ ብከምዚ ወፂኦም ማለት እዮም። من الدار إلى الغار፣ ያዕኒ ካብቲ ገዝኡ ናብ ጋር ከይዱ ማለት እዩ። ረሱል ዐለይሂ ሰለም ምዉቕ ገዝኡ፣ ምዉቕ ሓዳሩ፣ ምዉቕ ናብርኡ ገዲፉ ተፋናቒሉ ማለት እዩ። ተፋናቒሉ ገዲፉ ንምንታይ? ነዚ ዓላማ ሒዝዎ ዘሎ፣ ነዚ ዲን ሒዝዎ ዘሎ። ምኽንያቱ፣ ኣብ መካ ከሎ ማለት እዩ፣ በጃኻ ግደፎ፣ እዚ ሒዝካዮ መጺኻ ዘለኻ ይትረፈካ ኢሎሞ። ምኽንያቱ ብዙሕ ሰብ ይቕየር ኣሎ፣ ኣይደለዩን። ኣብቲ ሕብረተሰብ ወተንይን ዝነበሩ፣ ንጣኦት ዝኣምኑ ዝነበሩ ብዙሕ ይቕየር ስለ ዘሎ፣ ናሃታቶም ጥቕምታት ብዙሕ ይጎድሎም ኣሎ። እቶም ኩፋር ቁረይሽ ማለት እዮም። ኣይደለዩን፣ በጃኻ ኢሎሞ፣ ለሚኖሞ። ወላ ንጉስ ናህና ክንገብረካ ተደሊኻ፣ እንተደሊኻ ገንዘብ ክንበካ፣ ተደሊኻ ስልጣን ክንበካ፣ ኣይደልን ኢልዎም። ኣይደልን። ወላ በዚ ጸሓይ፣ ወላ በዚ ሓደ ኢደይ ጸሓይ፣ በዚ ሓደ ኢደይ ወርሒ ተትቡኒ፣ ኣይገድፎን እየ፣ እዚ ዓላማ እዚ ሒዘዮ ዘለኹ ኣይገድፎን እየ ፈጺሙ ኢልዎም ማለት እዩ። ብዙሕ ክንመሃረሉ ንኽእል ካብ ረሱል ሰለላሁ ዐለይሂ ወሰለም፣ ሓደ ሰብ ዓላማ እንድሕር ኣልዎ ንዓላምኡ ክማወት ከም ዘለዎ ስጋብ መጠረሽታ፣ ፈፂሙ ንድሕሪት ከም ዘይብሉ፣ ዝበለ ሰብ ይበል ብዘይግድስ፣ ምክንያቱ ዘረባ ሰብ ንድሕሪት ክመልሰካ የብሉን ማለት እዩ። ولذلك ኣንኢ قل يا أيها الكافرون ዝወረደ ሱረት الكافرون لا أعبد ما تعبدون፣ ሓደ መዓልቲ ናህና ናትካ ክንኣምን፣ ሓደ መዓልቲ ናህና እመን ኢሎሞ። እስከ ንቀያየር። ከምዚ ሕጂ ኣብዚ ኤውሮጳ ክንደይ ዘይፈተኑ ምሳና መስለኩም? ኣብዚ ኤውሮጳ ኣብ መሳጊድ መፂኦም እስከ ንዑ፣ ሓደ ቦታ ኸድና፣ ሓደ ክርስትያን፣ ሓደ ሙስሊም፣ ሓደ ይሁዲ ብሓደ ኮይና ሲ ጸሎት ንግበር፣ ዱዓ ንግበር፣ ዳዕዋ ንግበር፣ ምክንያቱ ኩሉ ሃይማኖት ሓደ እዩ ይብሉና ማለት እዮም። ፍጹም ሓደ ኣይኮነን። ንሕና ንኣምኖ ጠብዓን ኩሎም ኣንብያታት እስልምና እዮም ዝኣምኑ ነይሮም። እዚ ዘሎ ሃይማኖታት ሕጂ ግን ናይ ኣህለል ኪታብ ምስ እስልምና ሓደ ኣይኮነን። ምክንያቱ በቲ ቀንዲ ነቢ ሙሓመድ ሰለላሁ ዐለይሂ ወሰለም በቲ መጠረሽታ ነቢ ስለ ዘይኣምኑ፣ ስለ ዝከሓዱ፣ ሓደ እምነት የብልናን ማለት እዩ። ላኪን ብዛዕባ ዒሳ፣ ብዛዕባ ሙሳ፣ ብዛዕባ ኩሎም ኣንብያታት ግን ናህና ኣንብያታት ከምቲ ናቶም ኣንብያታት ምዃኑ ንፈልጥ ኢና ማለት እዩ። ኩላና ንኣምን ኢና፣ ናይ ግድን ክንኣምን ኣለና ኣስላም ክንበሃል ማለት እዩ። ብዒሳ ዘይኣምን ኣስላማይ ኣይኮነን፣ ብሙሳ ዘይኣምን ኣስላማይ ኣይኮነን። ስለዚ ናይ ግድን ብኣቶም ንኣምን ኢና ኩሎም ማለት እዩ። ላኪን ኩሉ ግዜ እንታይ ይብሉ ማለት እዮም? Abraham's religion ይብልዎ ማለት እዮም። ናይ ኣብርሃም ሃይማኖት ሲ ሓደ እዩ፣ ሓደ ንግበሮ፣ ሚክስ ክገብርዎ ይደልዩ ማለት እዮም። ከምኡ ዝበሃል ነገር የለን። ኩላትና ነናትና ኣለና። ክኣምን ብድላዩ ሰብ ረቢ ፈቒዱሉ እዩ። لا إكراه في الدين፣ ብሓይሊ እመኑ ኢልካ ተገድዶ ነገር የለን። ከከም እምነቱ ክጸንሕ እንድሕር ደልዩ ክጸንሕ ይኽእል እዩ። ላኪን እስልምና ዝመጸ ንኩሉ ሰብ እዩ። እስልምና መጠረሽታ ደምዳሚ ናይ ኩሉ ሃይማኖታት ዝመጸ ቅድሚ ሕጂ ስለ ዝኾነ፣ ንበኒ እስራኤል ተነጊሮም ከም ዝኣምሰለ ሙሓመድ ሰለላሁ ዐለይሂ ወሰለም ምልክት ናሃቱ፣ እሻራ ናሃቱ ተነጊሮም፣ ዒሳ ዐለይሂ ሰላም ከዓ ነጊርዎም ከም ዝኣምሰለ ኣሕመድ ዝበሃል ድሕረይ ነቢ ክመጽእ እዩ፣ መጠረሽታ ነቢ እመኑ ብኡ ኢሉ ምልክት ገዲፉ ከይዱ። ኩሎም ተዛሪቦም እዮም ማለት እዮም። ላኪን እቶም ደሓር ዝመጹ ኣይንኣምንን ኢሎም ማለት እዮም። ስለዚ لم تكن قريش تعلم أن الله أذن لنبيه محمد صلى الله عليه وسلم بالهجرة. ቁረይሽ ጠብዓን ኣይፈልጡን ነይሮም ንረሱል ሰለላሁ ዐለይሂ ወሰለም ከም ተፈቐደሉ። ሕጂ ግዜ፣ ምክንያቱ ረሱል ሰለላሁ ዐለይሂ ወሰለም ዝኾነ ስቴፕ ዝገብሮ፣ ኣብቲ ዳዕዋ ዝገብሮ ዝነበረ ብፕላን እዩ። ስቕ ኢልካ ከይመስለኩም። ያዕኒ ረብል ዓለሚን ብኩሉ ብፕላን እዩ ቀሚጡሉ። እዚ ግበር፣ እዚ ኣይትግበር፣ እዚ ስራሕ፣ እዚ ኣይትስራሕ እንዳተባሃለ እምበር ከም ድላዩ ኣይኮነን ረሱል ሰለላሁ ዐለይሂ ወሰለም። እሱ ኣይኮነን ሸርዒ ኣውሪዱልና። እሱ ተኣዛዛይ እቲ ሸርዒ ሒዙልና መጺኡ፣ ረቢ ዝበሎ ብቁርኣን ዋሒ ሒዙሉ ጅብሪል ይወርድ፣ ከምዚ ግበር በሉ ንኡመትካ፣ ከምዚ ግበር ንስኻ እንዳተባሃለ፣ እሱ ኸዓ ልክዕ ከምቲ ረቢ ዝበሎ ንዓና ኸዓ ረቢ ከምዚ ግበር ኢሉኒ እዩ፣ ኣነ ይገብር ኣለኹ፣ ንስኻትኩም እውን ግበር ኢሉ ኣብጺሑልና እምበር፣ ማንም ነቢ ባዕሉ ሸርዒ ወይ ድማ ሸሪዓ፣ እቲ ሕጊ ማለት እዩ። ሕጊ ማለት ሸሪዓ ማለት እንድዩ፣ ብትግርኛ ኸዓ ሸርዒ ክንብል ከለና ሕጊ ስርዓት ማለት እዩ። ዝወረደ ንኩሉ ወዲ ሰብ ማለት እዩ። ብኡ ተኸቲልኩም ኪዱ እዩ ተባሂሉ ማለት። ስለዚ ካብ መዲና፣ ካብ መካ ንመዲና ስደት ተሰደድ፣ ሂጅራ ግበር፣ ውፃእ ተባሂሉ ረሱል ሰለላሁ ዐለይሂ ወሰለም ኣሜን ኢሉ፣ ሕራይ ኢሉ ወፂኡ ማለት እዩ። وبينما هم يحيكون مؤامرة። ምክንያቱ ኩላቶም ኣብ ቁረሽ ኣብ መካ እንታይ ሓሳቦም ነይሩ፣ ፕላኖም ነይሩ? ንረሱል ሰለላሁ ዐለይሂ ወሰለም ክቐትልዎ። ምክንያቱ ገንዘብ ክንካ ክንበካ ኢሎሞ ኣብዩ፣ ኣይደልን ኢሉ። ስልጣን ክንበካ ኢሎሞ ኣይደልን ኢሉ። ኩሉ ነገር ዘድልየካ ክንበካ፣ ጥራይ እዚ ሒዝካዮ መጺኻ ዘለኻ ግደፎ ኢሎሞ። ስለዚ ምስ ኣበዮም መጠረሽታ እንታይ ገይሮም ማለት እዮም? ሓሲቦም፣ ተመራሚሮም፣ ሓሲቦም፣ ሓሲቦም። ምክንያቱ ኣብቲ እዋን እቲ ዘመን ኣብኡ ዝነበረ እንታይ ማለት እዩ ነይሩ? ኣብቲ እቲ ደም ከምዚ ምሻሎ እንዳእከለ እንዳእከለ ብቀቢላ ስለ ዝነበረ፣ ሕጂ ቀቢለት ረሱል ሰለላሁ ዐለይሂ ወሰለም ናሃቱ ቀቢላ ከዓ ፍልጥቲ ቀቢላ እያ፣ ፌመስ ቀቢላ እያ፣ ወሳነይትን ወናነይትን ቀቢላ እያ ኣብቲ ሕብረተሰብ ዝነበረ። ካብ ማንም ተራ ሰብ ኣይኮነን መፂኡ ሰለላሁ ዐለይሂ ወሰለም። ካብ ፍሉጥ ቁረይሽ ዝበሃል ሕብረተሰብ ኮይኑ፣ ካብ በኒ ሃሽም፣ ኣቦሓጉኡ ዓብድልሙጠሊብ ዝነበረ ማለት እዩ። እዚኦም ፍሉጣት ቤተሰብ እዮም። ማንም ተራ ቤተሰብ ኣይኮነን መፂኡ ሰለላሁ ዐለይሂ ወሰለም። ስለዚ እዚኦም ዘይድፈሩ ቤተሰብ ስለ ዝኾኑ፣ ማንም ሰብ ስለ ዘይደፍሮም ስለ ዝነበረ፣ ንረሱል ሰለላሁ ዐለይሂ ወሰለም ንሙሐመድ ምቕታል ማለት ኣብቲ እዋን እቲ ንዚ ኩሉ ሰብ ኣብኡ ሕብረተሰባት ዝነበረ ቀውሲ ክኣትዎ እዩ ማለት እዩ። ምክንያቱ ቀሊል ሰብ ኣይኮኑን ክቐትሉ፣ ነንሕድሕዶም ክፋለሱ ማለት እዮም፣ ብደም ማለት እዮም። ሕጂ እቲ ፕላን ዘውፅዎ ማለት እዮም። ብጣዕሚ እሳቶም መሲልዎም፣ ረሱል ሰለላሁ ዐለይሂ ወሰለም በይኑ ዘሎ መሲልዎም እንድዮም ሓሳባቶም ሲ ክዕወቱ እዮም ሓሲቦም ነይሮም። ላኪን ምስ መን ተፀጊዑ ከም ዘሎ ረሱል ሰለላሁ ዐለይሂ ወሰለም ኣይተረድኦምን ማለት እዮም። كان النبي صلى الله عليه وسلم، هم يحيكون مؤامرتهم. كان النبي صلى الله عليه وسلم قد غادر بيته في ليلة 27 من شهر صفر، السنة 14 من النبوة. መበል 14 ዓመት ካብቲ ንቡዋ ናሃቱ ማለት እዩ። 14 ዓመት፣ ያኒ ካብቲ ሂጅራ ዝጀመረሉ ቁፅሪ ማለት እዩ። መበል 14 ዓመት ሂጅራ ማለት እዩ። ተኣዚዙ እሳቶም እዚ ኩሉ ፕላን እንዳገበሩ ከመይ ገይሮም ክቐትልዎ ረብል ዓለሚን ውፃእ ኢልዎ ማለት እዩ። ኣብዚ ሰዓት እዚ ውፃእ ከም ተባህለ ኣይፈለጡን። وأتى إلى دار أبي بكر رضي الله عنه في وقت الظهيرة متخفيا. ኣብ ዙህሪ ግዜ ተሓቢኡ ናብ መን ከይዱ? ናብ ዓርኩ፣ ቀንዲ ዓርኩ፣ ቤስት ፍሬንዱ፣ ዓርኩ ኣቡበክር ስዲቅ ረዲየላሁ ዐንሁ ከይዱ ክነግሮ ማለት እዩ። ሰለላሁ ዐለይሂ ወሰለም። على غير عادته፣ ኖርማል ግዜ ኣይከይድን ነይሩ ከምኡ፣ ላኪን ሽዑ ግን ከምኡ ገይሩ ማለት እዩ። ليخبره بأمر الخروج والهجرة، وخشي أبو بكر أن يحرم. ሕጂ ክወፅእ እየ፣ ኣነሲ ሂጅራ ክኸይድ እየ፣ ክስደድ እየ፣ ካብ መካ ክወፅእ እየ ክብሎ ከይዱ ማለት እዩ ንኣቡበክር ስዲቅ። ኣቡበክር ስዲቅ ከዓ እዚ ሸረፍ እዚ፣ እዚ ክብረት እዚ ክሓልፎ ኣይደለየን። ያኒ ሕሰብዎ፣ ኩሉ ግዜ ሂጅረት ረሱል ሰለላሁ ዐለይሂ ወሰለም ክዝከር እንከሎ ሓታ ኣቡበክር ስዲቅ ይዝከር፣ ሓታ ኣብ ቁርኣን ኣቡበክር ስዲቅ ይዝከር ማለት እዩ። ኣቡበክር ስዲቅ ማለት ከዓኒ መጀመርታ ኸሊፋ ዝነበረ ድሕሪ ረሱል ሰለላሁ ዐለይሂ ወሰለም ሓላፊ ወይ ድማ ኣሚር ልሙእሚኒን ዝኾነ ማለት እዩ። ጀና ብሸሞንተ ማዕፆ ይፅዋዕ፣ ብኩሉ ማዕፆታት ይፅዋዕ ኣቡበክር። በቶም ናይ ሰደቃ ዘውፅኡ ክፅዋዕ እዩ፣ ብናይቶም ዝፀሞምቲ ክፅዋዕ እዩ፣ በቶም ናይ ጥዑይ ጠባዮም ክፅዋዕ እዩ፣ ብኩሉ ቦታ ክፅዋዕ እዩ። ለኣኑ ያዕኒ ኣቡበክር ስዲቅ ማለት ብጣዕሚ ዝገርም ፐርሰናሊቲ ዝነበሮ ሰሓቢ ረዲየላሁ ዐንሁ ማለት እዩ። ስለዚ ምስ ከዶ ማለት እዩ፣ እንታይ ይብሎ ማለት እዩ? ክኸይድ እየ ምስ በሎ፣ فاستأذن في صحبته፣ ትፈቕደለይ ዲኻ ምሳኻ ክኸይድ ኢልዎ ማለት እዩ። ትፈቕደለይ ዲኻ? ሽፉ እቲ ኣደብ፣ ኣደብ ሰሓባ። ክኸይድ ምሳኻ ኣይኮነን፣ ትፈቕደለይ ዲኻ? እስልምና ብጣዕሚ ኣዳብ እዩ ዘምህረካ፣ ስነ ስርዓት እዩ ዘምህረካ። እዚ ስቕ ኢልካ ዘንጠልጠል ወይ ድማ ከምዚ ሕጂ ኣብዚ እስላማይና ህይወት ዘሎ ዝረኣይ ኣደብ ዘየለ፣ እሕትራም ዘየለ፣ እዚ ኩሉ ስታት ካበይ ከም ዘምፀናዮ እንድዕ እምበር፣ እስልምና ካብ መጀመርታ ብስሚላ ክምህረካ ከሎ ኣደብ፣ ስነ ስርዓት፣ ያኒ ኣደብ مع الله سبحانه وتعالى፣ ኣደብ مع النبي صلى الله عليه وسلم፣ ኣደብ مع الصحابة رضوان الله عليهم፣ ኣደብ مع الصالحين፣ ኣደብ ምስቶም ዑለማ፣ ያኒ ምስቶም ካባኻ ንላዕሊ ዝፈልጡ። ሕጂ እኮ ስቕ ኢልካ ዝብርቕርቕርቕርቕ ዘሎ ህይወት ኢና ንሕልፍ ዘለና። ምሁርን ዘይምሁርን፣ ዝፈልጥን ዘይፈልጥን፣ ኩሉ ብጣዕሚ እንዳተነዓቐቐ ዝነብር። ከምኡ ዝበሃል ነገር የለን እስልምና። ያኒ أنزلوا الناس منازلهم ኢሉ ኣብ እስልምና ንኩሉ ሰብሲ በቦትኡ ሃቦ። ያኒ ቀቂማ ናሃቱ ሃቦ። ምክንያቱ ረብል ዓለሚን ከማን ከምኡ እዩ ዝፈቱ። ስለዚ ኢልዎ ማለት እዩ፣ ትፈቕደለይ ዲኻ ምሳኻ ክኸይድ ኢልዎ። تأذن لي ኢልዎ። فاستأذن في صحبته فأذن له وكان قد جهز راحلتين استعدادا للهجرة. ክልተ፣ ራሒለተይን ማለት ክልተ ገመል ተሰቒሎመን ዝኸዱ ማለት እዩ። ኣዘጋጅዩ للهجرة واستأجر رجلا مشركا من بني الديل يقال له عبد الله ابن أريقط، خريتا ماهرا وعارفا بالطريق. خريتا ማለት ኢኹም፣ ምክንያቱ ሰሓራ እዩ፣ ነዊሕ እዩ መንገዲ ክኸዱ ማለት እዮም። ሹፉ እቲ ሰብ ከዓኒ ስፔሻሊስት ምሕታት ወይ ድማ ኤክስፐርት ምሕታት ዘይትፈልጦ ስኻ ናይ ግድን ንኻልእ ሰብ ትፈልጦ ክትሓትት ኣለካ ማለት እዩ። እምበር ኣብ ዘይትፈልጦ ስኢልካ ሃንደለቕ ኢልካ ክትገብር ከም ዘይብልካ ዘምህረና ማለት እዩ። ኣቡበከር ስዲቅ ኣዛጋጂ ከምኡ እንደገና ከዓኒ ናይ መንገዲ ፕሮፌሽናል ዝኾነ ኤክስፐርት ናይ መንገዲ ዝኾነ ማለት እዩ። ሓደ ካብቶም ሙሽሪኪን ናይ ኩፋር ዝነበረ ወይ ድማ ካብቶም ኩፋር ናይ ቁረይሽ ዝነበሩ ማለት እዩ። እወ፣ ودفع إليه الراحلتين ليرعاهما، عفوا، رجلا مشركا، ሙሽሪክ ዝነበረ ማለት እዩ፣ ሓቲትዎ ማለት እዩ። ዓብዱላህ ብን ኡረይቅጥ ዝበሃል خريتا ከዓ ماهرا وعارفا بالطريق፣ ናይ መንገዲ ዝፈልጥ፣ ምክንያቱ ኩሉ ሰብ ኣይፈልጦን እዩ ማለት እዩ። ሓቲትዎ፣ ሕራይ ኢልዎ፣ وفيه ودفع إليه الراحلتين ليرعاهما واتفق على اللقاء في غار ثور بعد ثلاث ليال، في حين قامت عائشة وأختها أسماء رضي الله عنهما بتجهيز المتاع والمؤون، وسقت أسماء وشقت أسماء نطاقها نصفين لوضع الطعام فيه، فسميت من يومها بذات النطاقين. وأمر النبي صلى الله عليه وسلم علي بن أبي طالب رضي الله عنه بأن يتخلف عن السفر ليؤدي عنه ودائع الناس وأماناتهم، وأن يلبس بردته ويبيت في فراشه تلك الليلة. ስለዚ ዘርእየና ማለት እዩ፣ ነዚ ሰብኣይ ጸዊዖሞ መንገዲ ክተርእየና ኢኻ ኢልዎ። ኣቡበከር ስዲቅ ከፊልዎ ገንዘብ፣ እተን ራሒለተይን ከኣ ክልቲአን ሓዘን ኢኻ፣ ድሕሪ ሰለስተ መዓልቲ ኣብ ጋር ተውር ወይ ድማ ኣብ በዓቲ፣ ኣብ ሓደ ጎቦ በዓቲ ተውር ዝበሃል ኣብኡ ክንራኸብ ኢና ኢሎም ተሰማሚዖም ሂቦሞ ማለት እዮም። ድሕሪኡ ድሕሪ ሰለስተ ለይቲ ክንራኸብ ኢና ኢሎሞ ተሰማሚዖም። ድሕሪኡ ዓኢሻ ኸኣ ረዲየላሁ ዓንሃ ሰበይቱ ንረሱል ስ ሰለም ወኡኽታሃ ኣስማእ፣ ኣስማእ ኸኣ ረዲየላሁ ዓንሃ ዛቱ ኒጣቀይን ትበሃል። በዚ ሽም መቐነት ነይርዋ፣ ነዚ መቐነታ ኣብ ክልተ መቒላቶ፣ ዛት ኒጣቀይን ተባሂላ። መቐነት ኣዴታትና ዝኣስረኦ ዝነበራ ማዓንጠአን ከምኡ እየን ዝገብራ ነይረን ቀደም። ምክንያቱ ብዙሕ ነገር ይሕዛሉ ነይረን፣ ኣብ መቐነተን ይኣስራሉ፣ የቐምጣሉ፣ ድጋፍ ይኾነን፣ ከምኡ ይገብራ ነይረን ማለት እዩ። ሕጂ ዛቱ ኒጣቀይን ተባሂላ መግቢ ንክትኣስረሉ እቲ መቐነታ ኣብ ክልተ ስለ ዝቐደደቶ ዛቱ ኒጣቀይን ተባሂላ። ሓንቲ ኒጣቅ ማለት መቐነት፣ በዓልቲ ክልተ መቐነት ተባሂላ ማለት እዩ። ኣስማእ ሓፍታ ንዓኢሻ ረዲየላሁ ዓንሃ ጓል ኣቡበከር ስዲቅ፣ ለኣኑ ዓኢሻ ብንቲ ኣቡበከር ስዲቅ እያ። ርኢኹም፣ ኣቦን ክልተ ደቁን፣ ያዕኒ ክንደይ ሸረፍ ኣለዎም መስለኩም እዞም ፋሚሊ እዚኦም? ያዕኒ ዓዘማ፣ ያዕኒ ዓኢሻ ብንቲ ኣቡበከር ስዲቅ፣ ረሱል ስ ሰለም ሲ ኣቡበከር ስዲቅ ዓርኩ እዩ፣ እንደገና ከዓ ሓሙኡ እዩ። ያዕኒ ሕሰብዎ ከመይ እቲ ናቶም ሪሌሽን ከመይ ረጒድ ነይሩ፣ ከመይ ጽቡቕ ነይሩ መስለኩም? ላኪን ኣቡበከር ስዲቅ ኩሉ ግዜ ንረሱል ስ ሰለም ከም ነቢ፣ ከምዚ ኣብ ዝሓለፈ ዘኪርናዮ ነርና፣ ዓኢሻን ረሱል ስ ሰለም ተባኢሶም ከተዓረቆም መጺኡ፣ ከመይ ጌርኪ ንረሱል ስ ሰለም ዓው ኢልኪ ትዛረብዮ ገለ ኢሉ ኮሪላ ኣቦኣ ስለ ዝኾነ ማለት እዩ። ፈሓፍታ ከኣ ኣስማእ ዛቱ ኒጣቀይን ማለት እዩ፣ ንመግቢ ክተብጽሕ ንኸብጽሓ ፕሮግራም ኩሉ ብፕላን እዩ። ብፕላን እዩ፣ ረኣይዎ። ሓታ ነቲ መንገዲ ብፕላን እዩ። እስኻ ከም ዝግበር፣ እስኻ ከም ዝግበር፣ እስኻ ከም ዝግበር ተባሃሂሎም እዮም። ጸወታ ኣይኮነን። ድሕሪኡ ከምኡ ጌራ ማለት እዩ፣ መግቢ ንኸዘጋጅዋ ክልቲአን፣ እሳ ከዓ ከምኡ ተባሂላ። من يوم وذات النطاقين. وأمر النبي صلى الله عليه وسلم ንዓሊ ብን ኣቢ ጣልብ ከዓ ረዲየላሁ ዓንሁ፣ ወዲ ሓውቡኡ ከዓ ዓሊ፣ መንእሰይ ሸባብ ዝነበረ ማለት እዩ። እንታይ ይብሎ? ንስኻ ከዓ ድሕረይ ትተርፍ፣ ምሳይ ትገይሽን ኢኻ። ምክንያቱ ረሱል ስ ሰለም ባንኪ ናይ መካ ብምሉኦም ዝነበሩ ህዝቢ እዩ ነይሩ። ረሱል ስ ሰለም ዝኾነ ሰብ ኣማና ክቐምጥ እንድሕር ደልዩ፣ ገንዘብ ድዩ፣ ወርቂ ድዩ፣ ዶኩመንት ድዩ፣ ዝኾነ ክቐምጥ ተደልዩ ናብ ረሱል ስ ሰለም እዩ ዝበፅሕ ነይሩ። ምክንያቱ ቅድሚ እስልምና ከይተረፈ ኣልኣሚን እዩ ዝበሃል ነይሩ። ያዕኒ ናሃቱ ካልኣይ ሹም ወይ ለቀብ ወይ ድማ ሹም ዝተዋሃቦ ኣልኣሚን፣ ከምዚ እሙን ሰብ እዩ ዝበሃል ነይሩ። ረሱል ስ ሰለም ኣማና ናይ ኩሉ ሰብ ተሰኪምዎ ስለ ዝነበረ፣ እምበኣር ከስ ኢልዎ፣ እስኻ ድሕረይ ትረፍ፣ እቲ ናይ ሰብ ኣማና ኣብ በቦትኡ ኣብፅሓለይ ኢኻ ኢልዎ። ድሕሪኡ እታ ኣነ ዝወፀሉ ለይቲ ከዓ እቲ ናሃተይ ቡርዳ ነይርዎ፣ ከምዚ ናሃቱ ክዳን፣ ናይ ረሱል ስ ሰለም ክዳን ተኸዲንካ ኣብቲ ናተይ ፍራሽ ዝድቅሰሉ ብቲ ዓራተይ ኣብኡ ደቅስ ኢኻ ኢልዎ ማለት እዩ። ኣለኹም ዶ ክቡራት ኣሕዋት? ሸር በልዎ እስከ ንኢ። ጠብዓን፣ ኣላሁመ ኣሚን፣ ኣላሁመ ኣሚን። ስለዚ ثم غادر النبي صلى الله عليه وسلم أبو بكر رضي الله عنه من باب خلفي ليخرج من مكة قبل أن يطلع الفجر. ረሱል ስ ሰለም ምስ ኣቡበከር ስዲቅ ማለት እዩ፣ ካብ መካ ክወፁ ከለዉ በየናይ መንገዲ ወፂኦም? ብድሕሪት ኣንፃር ኣሎ፣ ናብቲ መዲና መኸዲ ኩሉ ሰብ ዝፈልጦ ዘይኮነሲ ካልእ ኣሎ፣ ኸልፊ ብድሕሪት ማለት እዩ፣ ወፂኦም፣ ድሕሪ قبل أن يطلع الفجر، ፈጅር ፀሓይ ከይወፀ፣ ፈጅር ከይወፀ ወፂኦም ማለት እዩ። ولما كان النبي صلى الله عليه وسلم يعلم أن الطريق الذي ستتجه إليه الأنظار هو طريق المدينة الرئيسي المتجه شمالا. ምክንያቱ ናብ መዲና ክኸይድ ኢሉ ኩሉ ሰብ ክፅበ ስለ ዝኾነ ንሰሜን ዘውፅእ ማለት እዩ፣ እሱ ብኣንፃር ብካልእ መንገዲ ወፂኡ ማለት እዩ። قد سلك الطريق الذي يضاده هو الطريق الواقع جنوب مكة. ሰብ ናብቲ ሰሜን ክኸይድ ስለ ዝኾነ ረሱል ስ ሰለም ግን ብደቡብ ገይሩ እዩ ወፂኡ ናብ መዲና። الواقع جنوب مكة والمتجه نحو اليمن، ናብ የመን ዝወስድ መንገዲ ሒዙ ወፂኡ ማለት እዩ። حتى بلغ إلى جبل يعرف جبل ብጀበል ተውር ናብ ሓደ ጎቦ ምስ በፅሐ፣ እዚ ጎቦ እዚ ከዓኒ ጀበል ተውር ይበሃል። ተውር ማለት ከምዚ ብዕራይ ወይ ድማ ተውር ይበሃል፣ ብዕራይ ማለት እዩ። እዚ ጎቦ እዚ ብከምኡ ይፍለጥ ማለት እዩ። ጎቦ ብዕራይ ይበሃል። وقام كل من عبد الله بن أبي بكر وعامر بن فهيرة وأسماء بنت أبي بكر፣ ኩላቶም እቶም ሓላፍነት ተዋሃቡ ሰባት ከዓ ነናቶም ሓላፍነት ሒዞም ክኸዱ ማለት እዮም። ስለዚ ومكث، عفوا، لا تحزن إن الله معنا ማለት እዩ። ኣብዚ ሕጂ እንታይ ኮይኑ፣ انطلق المشركون في آثار رسول الله صلى الله عليه وسلم وصاحبه፣ ምስ ፈለጡ፣ ምስ ሰኣንዎ ማለት እዮም፣ يرصدون الطريق ويفتشون في جبال مكة حتى وصلوا غار ثور። እዚ ኩሉ ቦታታት ጎቦታት ናይ መካ ወፂኡ ምስ ሰምዑ፣ ምስ ተሰኣነ ማለት እዩ፣ ምስ ደለይዎ ንረሱል ሰለላሁ ዐለይሂ ወሰለም ናብቲ ጋር ተውር፣ ናብቲ በዓቲ ናይ ተውር ምስ በፅሑ፣ وأنصت الرسول صلى الله عليه وسلم وصاحبه إلى أقدام المشركين وكلامهم. يقول أبو بكر رضي الله عنه: قلت للنبي صلى الله عليه وسلم وأنا في الغار: لو أن أحدهم نظر تحت قدميه لأبصرنا. فقال النبي صلى الله عليه وسلم: يا أبا بكر، ما ظنك باثنين الله ثالثهما؟ رواه البخاري. ምስ ከዱ ማለት እዮም፣ ደልዮም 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 ኣብ ኩሉ ቦታታት ከይዶም። ፈጠብዓን ኣብቲ ረሱል ሰለላሁ ዐለይሂ ወሰለም ዘለዎ ምስ ኣቡበክር ኣብቲ ጋር ኣብቲ ውሽጢ ታሕቲ፣ ከምዚ ኣብ ጎቦ ኮይኑ ሲ ምሽ ኣሎ ጉድጓድ ከም በዓቲ ጋር ማለት እዩ። ኣብኡ ምስ ኣተወ ድምፆም ሰሚዖሞም፣ ፈረስ ገይሮም ጋሊቦም ገለ መለ ክመፁ ከለዉ ክዛረቡ እንከለዉ ሰሚዕዎም ረሱል ሰለላሁ ዐለይሂ ወሰለም ወኣቡበክር ሰሚዕዎም። ሕጂ እንታይ ኢሉ ማለት እዩ ኣቡበክር ንረሱል ሰለላሁ ዐለይሂ ወሰለም፣ ያ ረሱሉላህ ኢልዎ። ማለት ሲ እቲ ድንን ኢሎም ትሕቲ እግሮም ክተሪኦም ሲ ክርእዩና እኳ እዮም፣ ያኒ ክረኽቡና እዮም ማለት እዩ። ብጣዕሚ ዝገርም መልሲ ከዓ ረሱል ሰለላሁ ዐለይሂ ወሰለም መሊስዎ ኢልዎ። እንታይ ኢሉ መሊስሉ ረሱል ሰለላሁ ዐለይሂ ወሰለም? ያ ኣባበክር፣ ኣንታ ኣቡበክር ኢልዎ፣ ማ ባሉካ፣ እንታይ ይመስለካ ክልተ ሰባት ሲ ሳልሳዮም ኣላህ ስብሓነሁ ወተዓላ። ያኒ ማ ባሉካ፣ ማ ዘኑካ፣ እንታይ ይመስለካ፣ ዘኑካ፣ ያኒ እንታይ ይመስለካ፣ ዘኑካ ቢትነይኒ ኣላሁ ሳሊሰሁማ፣ ክልተ ሰባት ረቢ ሳልሳዮም ሲ እንታይ ይኸውን መስለካ ኢልዎ ማለት እዩ። ድሕሪኡ ومكث رسول الله صلى الله عليه وسلم وصاحبه في الغار ثلاث ليال حتى انقطع عنهم الطلب، ثم خرج من الغار ليلة غرة ربيع الأول من السنة 14 من النبوة، وانطلق معهما عبد الله بن أريقط الدليل وعامر بن فهيرة يخدمهما ويعينهما، فكانوا ثلاثة ثلاثة. والدليل: وعن جانب الآخر لم يهدأ كفار قريش في البحث وتحفيز أهل مكة للقبض على رسول الله صلى الله عليه وسلم وصاحبه أو قتلهما، وصدوا مكافأة لمن ينجح في ذلك 100 ناقة، وقد استطاع أحد المشركين أن يرى النبي صلى الله عليه وسلم من بعيد، فانطلق مسرعا إلى سراقة بن مالك وقال له: يا سراقة، إني قد رأيت أناسا بالساحل وإني لأظنهم محمدا وأصحابه. فعرف سراقة أنهم هم، فأخذ فرسه ورمحه وانطلق مسرعا، فلما دنا منهم عثرت به فرسه حتى سقط، وعاد مرة أخرى وامتطى، عفوا، فرسه وانطلق فسقط مرة ثانية، لكن رغبته في الفوز بالجائزة أنسته مخاوفه، فحاول مرة أخرى فغاصت قدما فرسه في الأرض إلى الركبتين، فعلم أنهم محفوظون بحفظ الله، فطلب منهم الأمان وعاهدهم أن يخفي عنهم، وكتب له النبي صلى الله عليه وسلم كتاب أمان، ووعده بسواري كسرى، وأوفى سراقة بوعده، فكان لا يلقى أحدا يبحث عن النبي صلى الله عليه وسلم إلا أمره بالرجوع وكتم خبرهم. እዚ ጠብዓን ስብሓንላህ፣ ያኒ ዓጂብ ዝኾነ ማለት እዩ። እሳቶም ኣብቲ ቦታ ሰለስተ መዓልቲ ክቕመጡ እንከለዉ ምስ ሰለስተ ሰብ ማለት እዩ። እንደገና ቁረይሽ ከዓኒ ኣይዓረፉን ማለት እዮም። ወንትድ ኮይኑ ረሱል ዐለይሂ ሰለም ወንትድ፣ ከምዚ ሕጂ ወንትድ ገንዘብ ክንበኩም ኢና ከምዚ ተረኺብኩሞም ኢሎም ዘውፅኡ ማለት እዮም። ሓታ ኣብዚ ዘመንና እዚ ከማነይ ኣሎ። ሰለላሁ ዐለይሂ ወሰለም ወንትድ ኮይኑ ማለት እዩ። እንታይ ኢሎም? ንሙሓመድ ሰለላሁ ዐለይሂ ወሰለም ዝረኸብኩሞ ወይ ቀቲልኩሞ ወይ ብህይወቱ ዘምፀኹምልና ሙካፍኣ ወይ ድማ እንታይ እዩ ዝበሃል? ሙካፍኣ እንታይ ይበሃል? ጃኢዛ ወይ ድማ ብትግርኛ እንታይ እዩ ዝበሃል ሙካፍኣ? እስከ ንገሩኒ። ሙካፍኣ ሲ ሽልማት፣ ሽልማት ዝወሃብ 100 ናቃ፣ 100 ማለት 100 ግመል፣ 100 ግመል ኣብቲ እዋንቲ ሕሰብዎ ከምዚ ሚልዮን ዶላር ክኸውን ይኽእል እዩ ብዚ እዋን እዚ ማለት እዩ። ሓደ ሰብ ንዑ ተረኺብዎ ከምፅኦ ማለት እዩ። ኩሉ ሰብ ውድድር እዩ ነይሩ ንክረኽቦ፣ ንረሱል ሰለላሁ ዐለይሂ ወሰለም ክረኽቡ ማለት እዮም። ድሕሪኡ ከምኡ ምስ ሰምዑ ማለት እዮም፣ ነዚ ኩሉ ሰብ ኣብፂሖምሉ ማለት እዮም። ፈንጠለቃ፣ እዚ ሓደ ሰብ ብርሑቕ ይሪኦም ማለት እዩ፣ የስተውዕለሎም። ድሕሪኡ ተረዲእዎ ናብ መን ይኸይድ ማለት እዩ። እዚ ሓደ ዝረኣዮም እዚ ሰብ እዚ ማለት እዩ። ورصدوا مكافأة لمن ينجح من ذلك 100 ناقة، وقد استطاع أحد المشركين أن يرى النبي صلى الله عليه وسلم من بعيد. ሓደ ሙሽሪክ ብማዕዶ ርእይዎም ማለት እዩ። ናብ መን ከይዱ? ናብዚ ሱራቃ ዝበሃል፣ ሱራቃ ብን ማሊክ ዝበሃል ናብኡ ከይዱ ኢልዎ፣ ኣነ ይመስለኒ ዝረኣኽዎም ሰባት ሙሓመድ እዩ ሰለላሁ ዐለይሂ ወሰለም ምስ በሎ ብጣዕሚ ተሓጒሱ፣ እምበኣር እዛ ሽልማት ከይተሓልፈኒ ኢሉ ፈረሱ ኣልዒሉ ጋሊቡ ከይዱ በፂሕዎም፣ ኣርኪብዎም። ምስ ኣርከቦም መጀመርታ ምስ ቀረበ ናብኡ ማለት እዩ፣ ምስ ረኣዮም እቲ ኣብ ፈረስ ናሃቱ ኣብቲ ሑፃ፣ ጠብዓን ሳሕራ እዩ፣ ተረዲእኩም ኣሎ ሳሕራ ከመይ ከም ምዃኑ። ብጣዕሚ እቲ ሓመዱ ቀሊል ነገር ኣይኮነን። ሳሕራ በፂሑ ዝረኣዮ ብጣዕሚ ምስቲ ሃሩርን ምስቲ ፀሓይን ቀሊል ነገር ኣይኮነን። ብዙሕ ሰብ ከማን ኣብቲ ሳሕራ ማይ እንድሕር ዘይብሉ ይሃልቅ እዩ ማለት እዩ። ምስ ቀረበ ማለት እዩ እታ ፈረስ ናሃቱ ኣብቲ ሓመድ እግራ ኣብኡ ሒዝዋ ማለት እዩ። ግን ተስፋ ኣይቆረፀን። እንደገና ተሲኡ ካልኣይ ወዲቓ ማለት እዩ። እንደገና ኣልዒሉ ከዓ እንደገና ፈቲኑ ማለት እዩ። መበል ካልኣይ ከዓ ከምኡ ኢላ ወዲቓ፣ ያኒ እቲ እጋራሲ ከምዚ ጥሒሉ ኣብቲ ሓመድ፣ ኣብቲ ሑፃ ናይ ሳሕራ ማለት እዩ። ክትንቀሳቐስ ኣይከኣለትን። መበል ካልኣይ ተሲኡ እንደገና ኣተሲእዋ፣ እንደገና ከዓ ፈቲኑ ማለት እዩ። መበል ሳልሳይ ግዜ ፈቲኑ እቲ ናሃቱ ፈረስ ማለት እዩ። ورمحه፣ እንደገና ያኒ ፈረሱን እቲ ሴፍ ናሃቱ ወይ ድማ እቲ ሮምሒ ናሃቱ ዝሓዞ ኣልዒሉ ተሲኡ ማለት እዩ። ምክንያቱ እዚ ገንዘብ እዚ፣ እዚ 100 ናቃ ማለት እኮ ዓቢ ነገር እዩ፣ ክሓልፎ ኣይደለየን ማለት እዩ። فحاول مرة أخرى فغاصت قدما فرسه في الأرض إلى الركبتين፣ ስጋብ ብርካ ትበፅሕ ኮይና እታ ሓመድ ማለት እዩ እታ ፈረስ። ድሕሪኡ ተረዲእዎ፣ እዞም ሰባት እዚኦም በይኖም ኣይኮኑን። ስለዚ ኣለዎም፣ ሓላዊ ኣለዎም፣ ባዲጋርድ ኣለዎም። ስቕ ኢልካ ኣይኮነን። ማንም መፂኡ፣ ረብል ዓለሚን እንድሕር ከዕውተካ ደልዩ ማንም ሰብ ከውድቐካ ኣይኽእልን እዩ። ማንም ሰብ ከሸንፈካ ኣይኽእልን እዩ። ረብል ዓለሚን ኣብ ጎኑ ዝኾነ ማንም ኣይርክበሉን እዩ። ላ ብሕማቕ ወላ ብፅቡቕ ወላ ብገለ ከርክበሉ ኣይክእልን እዩ። ለኣኑ ያኒ إن الله معنا ኢልዎ፣ لا تحزن إن الله معنا፣ ኣይትሕዘን ረቢ ምሳና ኣሎ ኢልዎ። ምሳና ረቢ ኣሎ እንድሕር ኮይኑ ከዓኒ እንታይ እሞ ሰብ ክገብረካ? እንታይ ሓይሊ ኣለዎ ሰብ? ኣብ ምንታይ ክበፅሕ ይኽእል ሰብ? ፀሊኡካ፣ ወላ ሕማቕ ነገር ገይሩካ፣ ወላ ሕማቕ ብዛዕባኻ ተዛሪቡ፣ ወላ ገለ ቢሉ እንታይ ክበፅሕ ይኽእል? ወላ ሓንቲ ክገብር ኣይክእልን እዩ። ፈተረዲእዎ ጠብዓን፣ فطلب منهم الأمان ኢልዎም፣ እምበኣር ኣማን ሃቡኒ ኢሉ ማለት እዩ። እሱ ኢዱ ኣረኪቡ ማለት እዩ። ኣማን ሃቡኒ ኢሉ፣ ኣማን ሂብናካ ኢልዎ ረሱል ሰለላሁ ዐለይሂ ወሰለም። ድሕሪኡ ቃል ኣትዩሉ ማለት እዩ፣ ዋዕዳ ኣትዩሉ ኢልዎ፣ وعاهدهم أن يخفي عنهم ኩሉ ነገር፣ ኣነ እቲ ምሽጥር ክገብሮ ኣበይ ከም ዝረኣኹኹም ኣይዛረብን ኢሉ ማለት እዩ። وكتب له النبي صلى الله عليه وسلم ከዓኒ ፅሒፉሉ፣ ፅሑፍ ወረቐት ዶኩመንት ፅሒፉሉ። እሱ ከዓ እንታይ እዩ? ንመፃኢ ዝኸውን ተነብኦ ገይሩሉ ማለት እዩ። እስኻ ንመፃኢ ግዜ፣ ስብሓንላህ፣ ሰለላሁ ዐለይሂ ወሰለም ነቢ ምዃኑ ዘርእየኩም። ድሓራይ ከዓ እዚ ንብዋ እዚ ከዓ ናይ ብሓቂ ክሕቀቕ እዩ። ንሱራቃ እንታይ ኢልዎ? ووعده بسواري كسرى። ኪስራ ማለት ናይ ፋርስ ዝነበረ ንጉስ ማለት እዩ። ኪስራ ይበሃል። ሲዋረይ ማለት ከዓ ኣብዚ ኣብ ኢዱ ዝገብሮ ከምዚ በናጅር ዓይነት ሲዋር ዝገብሮ ዝነበረ ንዕኡ ኪስራ ኢልዎ። وأوفى سراقة بوعده፣ እቲ ናሃቱ ኣብ ዘመን ዑመር ብን ኸጣብ ድሓረይ እቲ ሲዋር ናሃቱ፣ እቲ ታጅ ናሃቱ፣ እቲ ክዳውንቲ ናሃቱ፣ ኩሉ ናይ ኪስራ ዝነበረ ተኸዲንዎ ሱራቃ። ስብሓንላህ። وصدقت يعني نبوءة النبي صلى الله عليه وسلم፣ ወኩሎም ሰሓባ ከቢሮም። ያ ስብሓንላህ፣ ድሕሪ ክንደይ ይሕሰብዎ። ኣቡበከር ኺላፋ ነይሩስ ሞይቱስ፣ ዑመር ብን ኸጣብ ምስ ገዝአ ድሕሪ ክንደይ ዓመታት ድሕሪ ረሱል ሰለላሁ ዐለይሂ ወሰለም እዚ ንብወ እዚ፣ እዚ ዝበሎ ማለት እዩ። እዚ ናይ ኪስራ ወርቅን ኩሉ ነገር ኣብ ኢድካ ክኣቱ እዩ ዝበሎ ኮይኑ ማለት እዩ። وأوفى سراقة بوعده፣ ዋዕድ ርኢኹሞም እዚኦም። ሕጂ ሱራቃሲ ኣስላማይ ኣይኮነን ነይሩ፣ ሙእሚን ኣይኮነን ነይሩ። ረኣይዎ እሞኒ ስጋብ ክንደየናይ እቶም ህዝቢ ኣብቲ እዋን እቲ እምነት ማለት፣ ዓህድ ማለት፣ ቃል ማለት፣ ልክዕ ኣብ ዘመን ወለድና ንባዕሉ ከማን ይሕክዩልና እዮም። ኣነ በዓል ዓባየ በዓል ኣደይ ብዙሕ ይዛረባ ነይረን። ኣባ ሓጎኣ ነደይ ትብል ነይራ። እዞም ኩሎም ህዝቢ ኣስላም እንዲዮም ወላ ክርስትያን ኣብ ዓድና ማለት እዩ፣ ክመፁ ከለዉ ኣብ ትግራይ ትብል ነይራ ኣደይ ዓባየ ትሕክየልና። ብምሉኦም ኣማና ንዑ ምስ እዮም ዝገድፍዎ ነይሮም። ብጣዕሚ እዮም ዝኣምንዎ ነይሮም። ያዕኒ ወላ ኣብቲ ክርስትያን ቀደም ከማነ ኣብቲ ህዝቢ ኣስላማይ እሙን እዩ ዝበሃል ነይሩ። ቀደም ቀደም፣ ሕጂ ዘይኮነ ቀደም እሙን እዩ። በቃ ንዑ ኣቐምጠልና በልዎ እዩ ዝበሃል ነይሩ። ሙሽ ከምዚ ሕጂ ዘለናዮ ዘይኮነ ቀደም። ሕጂ ሓታ ኣብቲ እዋን እቲ ረኣይዎ፣ እዚ ሰብ እዚ ሙሽሪክ እዩ፣ ኣየስለመን ኣይኣመነን፣ ግን ቃል ኣትዩ፣ ሓንሳብ ቃል ኣትዩ እምበኣርከስ ተሰማሚዖም ፅሒፍሉ ንረሱል ስ ሰለም ከምዚ ተባሂሉ ረኣይዎ። ብእምነት ቃል ስለ ዝኣተወ ከይዱ ኣብ መካ ዝሓተተ ተሓተቶ። ርኢኻዮም ዶ ነርካ በዓል ሙሓመድ ወኣቡበክር ተተባሃለ صلى الله عليه وسلم ፍፁም ኣይረኣኹን ይብል ነይሩ። ለኣኑ ቃል ኣትዩ። ሕሰቡ እሞ ካብዚኣቶም ካልእ ይትረፍ ትምህርቲ ክንወስድ ንኽእል። እንኳን ዶ በቲ ዲንና ዝበሎ ቃል ምእታው ማለት፣ ቃል ምእታው ዓቢ ነገር እዩ፣ ቀሊል ኣይኮነን። እዚኣቶም ከማን ሓንቲ ሓታ እምነት ዘይነበሮም ኣብ ቁረይሽ ብቃላቶም ዝፀሓፍ ዶኩመንት ዝፀሓፍ ወረቐት ዝተሓዝ ኣይነበረን ቅድሚ ሕጂ። ومع ذلك ረሱል صلى الله عليه وسلم ፅሒፍሉ። ኣብ ቁርኣን ንሕና እታ ዝነውሐት ኣያ ዘላትና ተፀሓሓፉ፣ ለኣኑ ወዲ ሰብ ክክሕድ ስለ ዝኽእል። ومع ذلك ብጣዕሚ ፅኑዓት እዮም ነይሮም ንሳቶም ብቃላቶም። فبالتالي እንታይ እዩ ዘርእየና? طبعا ነዊሕ ታሪክ ስለ ዘለዎ ካልኣይ ክፋል ክህልወና እዩ። ኣብዚ ጠጠው ከብሎ፣ ምክንያቱ ዕሻ ከይሓልፈኒ፣ ዕሻ ክሰግድ ስለ ዘለኒ። وأوفى سراقة بوعده، فكان لا يلقى أحدا يبحث عن النبي صلى الله عليه وسلم إلا أمره بالرجوع وكتم خبره. ስለዚ እቲ ናሃቱ ታሪክ ወይ ድማ እቲ ናሃቱ ኩነታት ንማንም ሰብ ከይተዛረበ ሓቢኡሎም ማለት እዩ። وفي طريقهم إلى المدينة نزل الرسول صلى الله عليه وسلم بخيمة أم معبد فسألها إن كان عندها شيء من طعام ونحوه، فاعتذرت بعدم وجود شيء سوى شاة هزيلة لا تدر اللبن، فأخذ النبي صلى الله عليه وسلم الشاة فمسح درعها بيده ودعا الله أن يبارك فيها، ثم حلب في إناء وشرب منه الجميع. وانتهت هذه المرحلة والهجرة المباركة بما فيها من مصاعب وأحداث ليصل النبي صلى الله عليه وسلم أرض المدينة المنورة. ስለዚ ቅድሚ ናብኡ ምእታውና ናብ መዲና ረሱል ስ ሰለም ኣብ እግሪ መንገዱ ክኸይድ ከሎ እንዳ ሓንቲ ሰበይቲ ኡም ማዕበድ ትበሃል ኣትዩ። ርኢኹም፣ ምስ ጓል ኣንስተይቲ ረሱል ስ ሰለም ይዛረብ ነይሩ። ምሽ ከምዚ ሕጂ ዝብሉና ዘለው ሰብኡት ኣንስቲ ትዛረባ ዶ ፈጠረ ዶ ክንደይ ነገር ክንደይ ዘይኮነ በቃ ዘይኮነ ክንደይ ነገር ንሰምዕ ዘለና። ረሱል ስ ሰለም ኡሙ ማዕበድ ትበሃል ኣብቲ ኸይማ ናሃታ ወሪዱ ሓቲትዋ። ወሪዱ ማለት ሲ ኣብኡ ኣትዩ ኣዕሪፉ ማለት እዩ። ኡሙ ማዕበድ فسألها كان عندها شيء من الطعام፣ መግቢ ኣለኪ ዶ ኣንቲ ኡሙ ማዕበድ ኢልዋ። የብልናን ኢላቶ። ኣይተሓዘለይ፣ የብለይን፣ ወላ ሓንቲ ዝብላዕ ነገር የብለይን ኢላቶ ማለት እዩ። ጥራይ ሓንቲ በጊዕ ኣላትና هزيلة፣ ወላ ሓንቲ ዘይብላ፣ ወላ ፃባ ከማነይ ዘይተውፅእ፣ ያኒ ዘይትሕለብ፣ ምንም ዘይብላ፣ ጡባ ዝነቐፀ እታ ሻህ ማለት እዩ፣ ወይ እታ በጊዕ هزيلة لا تدر اللبن፣ ፃባ ዘይተውፅእ ኢላቶ። ድሕሪኡ ፀዊዕ ኣምፂዎ ኣምፂኣትሉ። فأخذ النبي صلى الله عليه وسلم الشاة፣ ነታ በጊዕ ወሲድዋ፣ ደሪዝዋ፣ ቀሪኡላ፣ ዱዓ ገይሩ፣ እቲ ኣብቲ ኣጥባታ ነታ በጊዕ ሒዙ ዱዓ ገይሩ ማለት እዩ። رب العالمين ለሚኑ بيده ودعا الله፣ ረቢ ክባርኻ፣ رب العالمين ክረዝቆም፣ ኩሉ ብኢድ ረቢ እኳ እዩ። ወላ እታ በጊዕ ወላ ኩሉ ብኢድ ረቢ እዩ سبحانه وتعالى። سبحان الله። فجأة ሃንደበት እንታይ ኮይኑ? ፃባኣ መሊኡ፣ ጡባ መሊኡ። سبحان الله። ሓሊቦም ሲ ፃባ ወፂኡስ እሳቶም ሰትዮምስ ነቲ ኩሉ ሰብ ኣብኡ ዝነበረ ሰትዩ ማለት እዩ። እዚ ሓደ ካብቲ ሙዕጅዛት ረሱል صلى الله عليه وسلم ወይ ድማ ካብቲ ተኣምር ናይ ረሱል صلى الله عليه وسلم ዘርእየና ማለት እዩ። ዝደረቐት ሻህ ምንም ዘይነበራ ረሱል صلى الله عليه وسلم ግን ርኢኹም በረካ ዘለዎ ነቢ፣ ብኢዱ ደሪዙ ዱዓ ገይሩ ንረቢ ለሚኑ፣ رب العالمين ከዓ እዚ ርዝቂ እዚ ሂብዎም ማለት እዩ። ኩላቶም ሰትዮም። ስለዚ እዚ ከምዚ ዓይነት ዝመስል ማለት እዩ ነይሩ እቲ هجرة الرسول صلى الله عليه وسلم ካብ መካ ናብ መዲና። ኣብዚ ጠጠው ከብለ፣ ዕሻ ሰጊደ ክምለሰኩም። እንድሕር ኣለኹም ኮንኩም ሸር በልዎ፣ ካልኦት እውን ክትመፁ ተስፋ ይገብር። ክንውዳእ ኢና ማለት እዩ ካልኣይ ክፋል ጌርና፣ ምክንያቱ ፍርቂ ለይቲ ከይኣተወ ዕሻ ክንሰግድ ኣለና። ቅድሚ ፍርቂ ለይቲ ክስገድ ኣለዎ ዕሻ። ኣነ ከዓ ከይሓልፈኒ ሰጊደ ክምለሰኩም እየ፣ ብዙሕ ኣይፀንሕን እየ። ሸር በልዎ ነቶም ካልኦት ሰባት ከዓኒ ዘይመፁ ክመፁ إن شاء الله تعالى. سبحان اللهم بحمدك، نشهد أن لا إله إلا أنت، نستغفرك ونتوب إليك. اللهم صل وسلم وبارك على نبينا محمد كما صليت على إبراهيم وعلى آل إبراهيم، وبارك على نبينا محمد وعلى آل محمد كما باركت على إبراهيم وعلى آل إبراهيم في العالمين إنك حميد مجيد. والسلام عليكم ورحمة الله وبركاته.